ንሕና። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ተስፋ ይገብር። ንሎሚ ድማ ዝተፈላለየ ጋሻ፣ ዝተፈለየ ዕላል ምስ ሓወይን ኣያይን ዳንኤል ኢሳቅ። እንኳዕ ደሓን መጻኻ። ኣጥዕመ ማዕረይ፣ ትጃሕዋይ ወለላ ማዕረይ፣ ወለላ ማዕረይ። ኣጥዕመ ማዕረይ፣ ደቂ ኤረይ ወለላ ማዕረይ፣ ወዳይኩም ሳዕረይ። ኣጥዕመ ማዕረይ፣ ያሱን ሓወይ ወለላ ማዕረይ፣ ወለላ ማዕረይ። ዳኒ ወለላ መዓር፣ ኣነ ደኣ ኣበይ እልዮ ሓቢቢ፣ ንስኻ ኢኻ ወለላ መዓር። ብዝኾነ ዕድሜና ኣኽቢርካ ኣብዚ ብምምጻኻ ብሽመይን ብሽም ዓምና ቲጀን ከምኡ እውን ተዓዘብቲ ናይ RTV ብልቢ እየ ዘመስግነካ ሓቢቢ። ኣነ ብዝያዳ የመስግነኩም ስለቲ ኣብዚ ምቕራብኩም ንዓይ ከም ስነ ጥበባዊ ሓሲብኩም እምበር ኣነ እኮ ንእሽተይ እያ ዘላትኒ ግን ካብ ልቢ እየ ደመስግነኩም ንዓኹም። ንሕና እምበር፣ እቲ ዝገለጽካዮ ንእሽተይ ዝበልካዮ ድሓር ንእሽተይ ዲኻ ዓቢ ዕምቆት ኣለካ ድዩ የብልካን እቶም ተዓዘብትና ክገልጹልና እዮም። ብዝኾነ ዳኒ እንዳሃረምካዮ ከለኻስ እንታይ ክትዝ ክብለኒ ጸኒሑ ናብ ናይ ንእስነት ግዜ እዩ ተመሊሰ ማለት ሲ ዋጣ ተዋጣን ወላ ዝኾነ ኣብ ጥበብ ዝሳተፍ ዝነበረ ሰብሲ ከም ጸርፊ እዩ ነይሩ። ሕጂ ኸኣ ዋጣ እዛ፣ እስከ ዋጣ ከመይ እያ? መን እያ ዋጣ? ከመይ እያ ዋጣ? እስከ ንገረኒ እንዳና ሓወይ። ዋጣ እኮ ቁሩብ ኣይትበሃልን፣ ጭራ ዋጣ ተበልናያ። እወ፣ ጭራ ዋጣ ሓይሽ ማለት። ብዝያዳ ማለት እዩ። ብዝያዳ ኣብ ዓድና፣ ኣብቲ ሕብረተሰብ ናይ ብፍላይ ኣብ ከበሳ ንጥቀመሉ፣ ንክልቲኡ ብሄር ማለት ኣብ ሞስሊምን ክርስትያን ዘሎ ንጥቀመሉ፣ ኣብ መርዓታት፣ ኣብ ዝተፈላለዩ ውራያት፣ ኣብ መርዓታት፣ ኣብ ሓዘን፣ ኣብ ታቦት ዝወፀሉ ኣቦታትና፣ ኣቦሓጎታትና ዝጥቀምሉ ዝነበረ መሳርሒ፣ ያታዊ መሳርሒ ናህና ማለት እዩ። ከም በዓል እምብልታ፣ ሻምብቆ፣ ክራር፣ ክራር፣ እዚኣ ምስአን። ማለት እዩ። ሓደ እዋን ኣብ ሓደ ኣጋጣሚ ተራኺብና ነርና፣ እዚ መመረቕታ ፊልሚ ከለኒ። ነዚ ኣዋጣስ ገለ ነገር ተተሓሕዞ ኢኻ ባዕልኻ። እንታይ እያ እስከ ደሓን ንገረኒ፣ ተዓዘብትና ንገሮም። ትመራመረላ ኢኻ ምስ ሃይማኖት ገለ? እስከ ንገረኒ ሓቢቢ። ካብ ኣቦታትና ዝጸንሐ እዩ፣ ብዙሕ ኣነ ዝመራመረሉ የብሉን፣ ግን፣ እዚኣ ዳርጋ ፍርቂ ወርሒ፣ ፍርቂ ወርሒ እያ እዚኣ። ኣብ ምስልምና ዝኣምን ሕብረተሰብ ኣብ ናሕና እዚኣ ይጥቀመላ ማለት እዩ። እዚኣ ዳርጋ መስቀል፣ እወ፣ ቅርጺ ናይ ቅርጺ ናይ መስቀል ኣላታ። እዚኣ ኸኣ ንክርስትና ተመልክት፣ እወ። ተመልክት። ሕጂ ኣብ ክልቲኡ ዘሎ ናህና ሕብረተሰብ፣ ኣብቲ ናህና ናይ ኤርትራ ዘሎ ባህሊ ማለት እዩ ዝውክል፣ ንምስልምናን ንክርስትናን ዝውክል። እወ፣ ነቶም ኣመንቲ። ኣመንቲ ማለት። እቶም ዝኣምኑ ሲ፣ እወ። ንክልቲኦም እቲ ዝሰርሓ ሲ ካብ ከምኡ እዩ ክሬት ገይርዋ፣ ቀሊል ኣይኮነትን ከማን። ሕጂ ምስ በልካኒ፣ ዋላ እቲ ሓደ እዋን ምስ በልካኒ፣ ክሪኣ ከለኹ ሲ ናይ ጥበብ ዓቕሚ ኣለዋ። እቲኣ ወርሒ፣ እቲኣ ከዓ ክስታይ ገይሮም ኣዋሂዶም ሙዚቃ፣ ሰሪሖማ። ሰሪሖም። ብዝኾነ ናብ ምንታይ ክኣትወካ ኢለ፣ ናብታ ዋጣ ጽቡቅ ጌርና ክንዓሙቕ ኢና። ዳንኤል፣ ኣነ ይፈልጠካ እየ። እንታይ እዩ ዓቕምኻ፣ እንታይ ሰሪሕካ፣ ገለ ግን እታ ተዓዘብትና ምእንታን ክፈልጡ ቅድሚ መሰረታዊ ከም ኣገዳሲ ዳንኤል ኢሳቅ እስከ መን እዩ? ኣበይ ተወሊዱ? ከመይ ኢሉ እዩ ዓብዩ? ካብ መን ስድራ ቤት? ብየን ኣቢሉ እዩ? እዚታት ዕለና እሞ ፍዕ እንዳዓመቕና ክንኣቱ ኢና ሓቢቢ። ዳንኤል ኢሳቅ ገብረ እንድርያስ ይበሃል። ኣብ ኣስመራ ጎዳይፍ ተወሊደ። ዝያዳ ብንእሽቶና ኣቦና ንሜዳ ስለ ዝኸደ ኣዴና ሒዛትና ናብ ዓዲ ወሪዳ። ሕጂ ዞባ ደቡብ ጥቓ በዓል ሸኻ ወዲ ብስራት ሓድሽ መዓንዲ ዝበሃል ኣብኡ ዓብየ። ክሳብ ክንደይ ወዲ ክንደይ ዓብየ? ክሳብ ወዲ 8 9 ዝኸውን ኣብኡ ዓብየ ማለት እዩ። ኣካ ድሕሪ ኣብ ኣስመራ ጎዳይፍ ምውላድኩም ናብዚ ቀጥታ ንመንደፈራ፣ ከባቢ መንደፈራ ዘሎ ዓዲ ከይደ። እስከ ክንዕልል ደስ ዝብል እዩ ናይ ኩሉ ሰብ ኣተዓባብያ። መቸም ወዲ ሰብ ብተፈጥሮ እቲ ዝተፈጥረሉ ነገር ብትዝታ ተመሊሱ ወይ ከዓ እቲ ዝዓበዮ ክዝክሮ እንከሎ ጥዑም እዩ። ኣነ ከዓ ክሰምዖ ከዓ ኣዝዩ ደስ ይብለኒ። ካብቲ ናይቲ ጎዳይፍ ዝዓበኻሉ ዕሙቕ ዝበለ ኣብ ዓዲ ዝዓበኻሉ እዩ። እስከ ንዓዲ ንዘክሮ ከመይ እቲ ኣተዓባብያ፣ እቲ ንእስነት ኣብኡ ከመይ እዩ ዝሓልፍ? እሱታት እስከ ዕልለና ሓቢቢ። ዋ፣ ንእስነት እኮ ማለት ህፃንነት እየ እወ፣ ክብሎ። ህፃንነት እወ፣ ማለት እዩ። ህፃንነት እየ ክብሎ እምበር ንእስነት ዝዓበናሉ እቲ ማለት በቲ ናይ ባህሊ፣ በቲ ናይ ጭራዋጣ እቲ ከባቢ፣ እቲ ጭራዋጣ ዝፃወተሉ እዩ። ኣብ ጉስነት እዩ፣ መብዛሕትኡ ኣብ ጉስነትን ኣብ ሕርሻ ዝተመርኮሰ ኣብኡ ኢና ዓቢና። ከም ብምሉእ ኣብ ገጠር ዝነብር ገባራይ ከምኡ። እወ፣ እቲ ናይ ህፃንነት እዩ ተረዲኡኒ፣ ኣተዓባብያ ዝሰይም እዩ። ግን እቲ ትፃወቶ ገበጣ ተፃዊትካ ዲኻ ወይስ ዝያዳ ዋጣ ካብ ብቆልዓኻ ወይ ከመይ እዩ? እቲ ናይ መርዓ እቲ ተሓምበለ ገለ ከምኡታት ኣለዎ ትዝታታት። እዚስ ከመይ ኢኻ ትዝክሮ እስኻ ኣብቲ ቁልዕነት ግዜኻ ማለት እየ? እቶም ዓበይቲ ከምኡ ንኣብነት ኣብ ዓድና ገብርኤል ይበዓል ነይሩ። እቶም ዓበይቲ ሙሉእ ለይቲ ጓይላ ሓዲሮም ንስኻ ስለ ትድቅስ ወይ ዝኾነ ነገር ኣብ መንጎ ድኻም ስለ ዘለካ ትድቅስ፣ ግን ቁሩብ ብልጭታታት ኣለካ ናቱ ማለት እዩ። እቲ ትዓብየሉ ኩሉ ማለት እዩ። ኣሎ፣ ኣይሰደካን እዩ። እቲ ጭቃ ኣሎ፣ እቲ ኩሉ እቲ ማይ ክወቅዕ ከሎ፣ እቲ ካብ ህድሞ ክነጥብ ከሎ ማይ። ጦብላሕታ ኣለዎ። ጦብላሕታ ኣለዎ። ኩሉ ነገር ተኣሳሰር ኣለዎ። እቲ መጋግባ ኣሎ፣ እቲ ስነ ስርዓት ናይ ቀብሪ ኣሎ፣ ናይ ቤተ ክርስቲያን ብምሉእ ብዙሕ ነገር ኣሎ። ከምዚ ኢልካ ሕጂ ብዙሕ ትትንትኖ ኣይኮነን፣ ግን ኣለዎ። ኣብ ልቢ መቐረት ኣለዎ ማለት እዩ። ማለት ቁልዕነትካ ተሕልፎ ኩሉ ግዜ ተዘካራይ እዩ። ተዘካራይ እዩ። ኣብ ልቢ ስለ ዝተርፍ ንኽትዝክሮ እውን ክትብል ጸኒሕካ። ትዝታ እዩ። ትዝታ እዩ። ካብኡ እቲ ዳርጋ መብዛሕትኡ ኣብቲ ከባቢ ብጭራዋጣ ስለ ዝፅወት ነበረ፣ ኣብቲ መርዓታት ዳርጋ ክራር ኣነ ኣብቲ ዝነበርኩሉ እዋን ፍሉጥ ነይሩ ኸውን። ሓወቦይ ንኣብነት ክራር ሃርም ነይሩ፣ ግን ካብ ክራር ናብዚኣ ናብ ጭራዋጣ እየ ድብል ነይረ። ንዑስ ክሰምዕ ደስ ይብለካ። ደስ ይብለኒ ነይሩ። ታኒካ ኣርየ፣ ታኒካ ኣርየ ማለት ታኒካ ዝወደቐ ታኒካ ወዚ ናይ ሜልሜላታ ጌርካ? ጭፍላ ታኒካ ዝኾነ ረኺብካ፣ ዝኾነት ገረብ ቆሪፅካ፣ ጽንጽሕለ ዝበሃል ትፈልጦ ዲኻ? ጽንጽሕለ ጌርካ ኣንኲልካ ተብላ ማለት እዩ። እዚ ካብ ናይ ዒቃ ጭሒካ ተውፅኦ ዒቃ። ካብኡ ጭሒካ ተውፅኦ ነዚኣን ነዚኣን ወይ ሽዑ እቲ ከምዚ ዕጣን እዚ ሕጂ ዘበናዊ መፂኡ ዘሎ ዕጣን ዘይኮነ ታህበብ ዝበሃል ነይሩ። ንዕኡ ትለኽዮ። ቁሩብ ድምፂ እንድሕር ገይራትልካ ስእልካ ትፍትነ። ግን ንጭራዋጣ ብዙሓት ሰባት ብፍላይ ሕጂ ብዚ ዘመናዊ ግዜ ክሳብ ሞሮኮ በፂሓላ እሱ ክንዕለሉ ኢና፣ ክትዕለኒ ኢኻ። ግን ኣብ ኤርትራን ኣብ ከባቢ ናይ ኢትዮጵያን እያ ዝውትርቲ። ሕጂ እቲ ናይ ሞሮኮ ነገር ንሪኦ ዘለና፣ ግን ኣብዚ ሕጂ ግዜ እዚ ኣብ ስቱድዮ ኣትያ ፍሉይ ድምፂ ትህብ ዘላ እያ። እዛ ዋጣ ጥይጥ ስለ ዘበልካ እየ፣ ቀላል ኣይኮነትን ንክብለካ ኢለ፣ ግን ናብቲ ናይ ንእስነት የዕሊልካኒ። ግን ኣቦኻ ኣዴኻ ከመይ እዮም? እንታይ ዓይነት ስድራ ቤት እዮም? ከመይ ገይሮም እዮም ኣዕብዮምኹም? ክንደይ ኣሕዋት ኢኹም? ገለ መልታት እዚታት እሞ ዕለኒ፣ ሽዑ ክንኣቱ ሓቢቢ። ኣቦይ እኮ ኣነ ብዙሕ ኣይፈልጦን እየ። ማለት ወሊድና ንሜዳ ስለ ዝኸደ ብዙሕ ኣፍልጦ ናይ ኣቦይ የብለይን። ኣብ ሜዳ ምስ ከድኩ ከም ዝኾነ ሰብ ኣቦኻ ኢሎም እዮም ማለት እዩ። ከምዚ ናይ ሕጂ ናይ ዝወደይ ዘሎ ማለት እዩ። ሶ ጽናሕላ ናይ ኣደይ ከርቲታ ዓብያትና ማለት እዩ። ከርቲታስ ንዓና ክንከውን ኢላ ዓብያትና። ሰብኣይ የለን፣ ኣርባዕተ ቆልዑት ብሓንሳብ ገዲፍላ ዝኸደት፣ እሞ ኸዓ ኣብ ከተማ ዝነበርካ ንገጠር ከድካ ካልእ ህይወት ክትምስርት ብጣዕሚ ከቢድ እዩ። ሕጂ ሲ ካብ ኣምጻኻዮ ክፈልጥ ደልየ ዳና ሓወይ፣ ስለ ኣነ ዝፈትወካ ዘድንቐካ ማለት እዩ። ቀንዲ እቲ መኸሪኹም ናብ ዓዲ ሲ ኣቦ ንሜዳ ስለ ዝወፀ ድዩ ወይስ ከመይ ከመይ እስከ ንገረኒ? ኣቦ ንሜዳ ስለ ዝወፀ ኣሎ። ድሕሪኡ ግን ብብዝሒ ወተሃደራት ንገዛ ክመላለሱ ስለ ዝጀመሩ፣ ኣቦይ ትራፊክ ስለ ዝነበረ፣ ፖሊስ ትራፊክ ስለ ዝነበረ፣ ብብዝሒ ወተሃደራት ንገዛ ክመላለሱ ስለ ዝጀመሩ፣ ከሸግርዋ ስለ ዝጀመሩ፣ ከም ሰባ ማለት እዩ። ካብቲ ተኣልያ፣ ካብ ዓይኖም። ካብቲ ዓይኖም ሲ ተኣልያ። ተገሊላ ማለት እዩ። ኮሊፈካ፣ ጽቡቅ ገሊጽካያ፣ ክርተት ኢላ ኢልካያ፣ ገለ ቁሩብ ገለ ስምዒት ዘለካ መስል፣ ከመይ ኢኻ ትዝክራ ነዴኻ እስከ ኣዕልለኒ ዳና ሓወይ? ማለት ናይ ኣደ መቐረት ካልእ እዩ። ተረዲኡኒ ኣሎ። እንታይ እስከ ሕጂ እስከ ንገረና ሓይ ተረዲእኒ። ኣዴታት ኩሉ ሰብ ነዲኡ መቸም ኤርትራዊ ኮይኑ ነዲኡ ብፍሉይ እዩ ዝገልጻ። እስከ ፍሉይ ትዝታ እስከ ንዘክር ኣሎ መዓንቲ ማለት ሲ ንዓኻ ምውላዳ ሲ ኣብ ሓደ ዓቢ ደረጃ ዝበጻሕካ ሰብ ኢኻ ኖ፣ ኣነ ቦኡ እየ ዝርእዮ። እንታይ ኢኻ ዘኪርካ እስከ ቁሩብ ኣነ ክፈልጥ ሓይ እንታይ ናይ ኣደ ነገር ዘኪርካ እስከ ዕልለና ዳና ሓወይ ብድፍረት እስከ ንገረና ሓይ። ሓባይብና ዳኒ ስምዒታዊ ኮይኑ ኣሎ ንእሽተይ፣ ጸኒሕና ክንምለሰኩም ኢና። ይቕሬታ ሓባይብና፣ ቁሩብ ዳንኤል ስምዒታዊ ኮይኑ ግን በቲ ኮይኑ በቲ ንተመክሮ ስለ ዝኾነና ተመሊሱ ኣሎ ከዕልለና። ንምንታይ ኢኻ ክሳብ ክንድኡ ስምዒታዊ ኮንካ? ማለት መጀም መብዛሕትኡ ሰብ በዲኡ ዘይሳቐን ናይ ኣዲኡ ትዝታ ዘየንብዖን ሰብ ወላ ሓደ ኤርትራዊ የለን፣ 100% ማለት እዩ። ውሑዳት ተለይ ኮይኑ። እስከ ዕልለኒ እንታይ እዩ ዳና ሓወይ ከምኡ ገይረካ ስምዒታዊ? ማለት ዝሓለፈ ህይወት እንዲኻ ትሪኦ፣ ዳርጋ ካብ ንኣሽቱና ኣቦና ስለ ዝኸደ፣ ኣዴና ኸዓ እቲ ስራሕ ስለ ዝተረከበቶ እቲ ምዕባይ ማለት እዩ። ዘሕለፈቶ ህይወት ገለ ትዝክሮ። እሞ ኸዓ እስኻ ዓበይኻ ኣብ ትኾነሉ ደረጃ ምስ በጻሕኻ፣ ኣዴኻ ትገድፈካ ከላ፣ እሱ እዩ ዝረኣየካ። ተረዲእኒ፣ ብህይወት የላን። ሕጂ እቲ ንዓኣ መንግስተ ሰማያት ይዋርሳ፣ ናይ ኣቦኣ ይሃባ ሓቢቢ። ንዓኻ ኸዓ ጽንዓት ይሃብካ፣ ጽኑዕ ምዃንካ ፈልጥ እየ። ተረዲእኒ። ከም ኩሉ ሰብ ዋላ ንዓይ እንተተሓተኒ ነርካ ብዛዕባ ኣደይ ዘለኒ ካልእ ነገር እዩ፣ ካልእ ስምዒት እዩ። ኣጋጣሚ ኮይኑ ስራሕ ስለ ዝኾነ እየ ኣነ። መዓስ ኢኹም ተፈላሊኹም ምስ ኣዴኻ ሓቢቢ? መዓስ ኢኹም ተፈላሊኹም ናይ መወዳእታ? መወዳእታ ኣነ ኣብ ተሰነይ። ወዲ ክንደይ ዓመት ኮንካ ገለ? ናይ ዓብየ ማለት ካብ ቤት ምሶራ መፅየ ዕርፍትና ምስ ኣቦይ ሰደይ ኣብ ተሰነይ ተራኺብና ነርና። መወዳእታ ማለት እዩ። ተጋዳሊት እያ ነይራ። እንዳ ህዝቢ ነይራ። እንዳ ህዝቢ። ካብኡ ተሰነይ ብሓንሳብ ዕሪፍና ተመሊስና። ብድሕሪኡ 91 መጀመርያ ዕለት 1 ወርሒ 1 ኣብዚ ዓመት ከምዚ ሕጂ ነብዕሎ ዘለና ማለት እዩ። ዕለት 1 ወርሒ 1 ሰዓት 1 ፍርቂ ለይቲ ማለት እዩ። እቲ ሞት ኣጋጢሙ ማለት እዩ። ብዝኾነ ከምቲ ዝበልኩኻ ጽኑዕ ኢኻ፣ ግን ጽንዓት ይሃብካ ይርድአኒ። ኩሉ ሰብ ነዲኡ ዘሎ ከምቲ ዝበልኩኻ ኣነ ናይ ኣደይ ታሪኽ ኣለኒ፣ ነደይ ዝፈትወሉ መንገዲ ኣለኒ። ኣብ ዝተፈላለዩ እዋን ይገልጾ እየ። ግን ንምንታይ እየ ደልየ፣ ሓደ ሓደ እዋን ከምዚ ዳኒ ናትካ ዕድመ በጺሑ ቤት ትምህርቲ ሰውራ ዝዓበየ ሰብ ገለ ብዙሕ ሰብ ከም ዝበኪ ኣይመስሎን እዩ። ግን ዳኒ ሸፋቕ ኢኻ፣ ለዋህ ኢኻ ዳኒ፣ ይፈልጠካ እየ ናብ ኩሉ ህይወትካ። እስከ ንኺድ ድሕሪ እዚ ናይ ዝነበርካዮ ንቤት ትምህርቲ ሰውራ ኢኻ ከይድካ ቀጥታ ኣቦኻ ኣዴኻ ኩሎም ስለ ኣዴኻ ምሒዛትኩም ከይዳ ማለት እዩ። እስከ ከመይ እዩ እቲ ነይሩ እቲ መንገዲ? ኣበይ ኣትኹም? ሽዑ ከመይ ነይሩ? እስከ ዕልለኒ ዳኒ ሓወይ። መገዲ ዳርጋ ካብ ዓዲ ሕጂ ክዝክሮ ይክእል እቲ ቦታታት ዝኽድናዮ ማለት እዩ። እወ፣ ንእሽተይ። ዳርጋ ከይዱ እዩ እቲ ግዜ። ግዜ ከይዱ እዩ ናብ 30ታት ዓመታት ከይዳ። ከይዱ። ንእሽተና ስለ ዝነበርና ግን ዳርጋ ናይ በዓል ባሮንቱ ገለ ተታሒዙ ስለ ዝነበረ እቲ እዋናት ነዊሕ ዳርጋ ናይ ክልተ ሰሙን ብእግርና ኢና ተጓዒዝና ከይድና። ንበዓል ሃዳሞ ገለ ክንኣቱ ማለት እዩ። ካብ ዓዲ ተበጊስና። እቲ መገዲ ከቢድ እዩ። ግን ናብኡ ኣትየኹም ናብ ቤት ትምህርቲ ሰውራ እስከ ናብ ሃዳሞ ኣቲና ማለት ናይ ክልተ ሰሙን ሽዑ ብማኪና ጌርና ብበዓል ሳዋ ጌርካ በዓል ዛራ ንዓራርብ ኣቲና ማለት እዩ። እወ፣ እንታይ ደለ መደምደምታ እስከ እታ ብዋጣ ጌርካ ናይ ኣደ እስከ ንብምሉኡ ከማኻ ዝሳቐይ ሰብ ጌርና ሽዑ ናብ ናይ ዓራርብ ዕላልና ክንኣቱ መዘከርታ ነዴኻ ኣብዛ ክትኮነካ ማለት እዩ፣ ንኹላትና ማለት እዩ። ሳንስሕብ ጽሑፍ ንእሽተይ ወረቐት፣ ሳንስሕብ ጽሑፍ ንእሽተይ ወረቐት፣ ሓደ ናይ ሰላምታ፣ ሓደ ናይ ናፍቆት። ኣብ ካልእ ትዝታ እንዲኻ ኣቲኻኒ ዳርጋ ትዋጣን ደርፍን ከማን ኣቢንን። ኩሉ ይርድአኒ እዩ፣ ይርድአኒ እዩ ዳና ሓወይ። እስከ ጽቡቕ ሕንቕንቕ ኢለ። ተረዲእና ሓቢቢ። ባህርያዊ እዩ። እዚ ኸኣ እንታይ እዮም ዝብሉኻ እዞም ናይ ስነ ልቦና ምሁራት? ምልክት ናይ ጥዑይ ሰብ። ትዝታ ሃልይዎ ዘይበኪ ጥዕና የብሉን እዮም ዝብሉኻ። ንልቡ እውን ጽቡቕ ኣይኮነን እዮም ዝብሉ። ስለዚ ጥዑይ ስለ ዝኾንካ ስለ ዝፈልጠካ ኸኣ ኣነ ማለት እዩ ባህርያዊ ኣነ እውን ከምኡ እየ፣ ካልእ ሰብ እውን ከምኡ እዩ ብዛዕባ ኣዲኡ ማለት እዩ። ማለት ኣዴታት ናይ ኤርትራ ዝተፈለያ ኣዴታት እየን ኣብ ዓለም ካብተን ካልኦት። ምሳና ዘለወን ርክብ፣ ንዓና ዝኸፍልኦ ዋጋ፣ ነታ ሃገር ዝኸፍልኦ ዋጋ፣ ንስድራ ዝኸፍልኦ ዋጋ ዓቢ ስለ ዝኾነ እዩ። ብዝኾነ ካብዚ ክንወጽእ ኢና ዳና ሓወይ። እስከ ንዓኒ ኣተዓባብያ ናይ ዕራርብ እስከ ሕሕበል ዳና ሓወይ። ዕራርብ ከመይ ነይሩ? እቲ ቦታ ንባዕሉ እውን ዕራርብ እዩ ኖ። ካብዚ ዘለናዮ ዘውጽእ እሞ እስከ ከመይ ኣብ ዕራርብ ከመይ ነይሩ እቲ ህይወት? ከመይ ኢኹም ዓቢኹም? እንታይ እዩ ነይሩ? እስከ ንገረና ሓቢቢ። ናይ ዓራርብ ህይወት ማለት ዳርጋ ዝተፈራረቐ፣ ምስቲ ናይ ዓዲ ዝነበርካዮ ናብ ዓራርብ ክትከይድ ከለኻ፣ በርከ ብምሉእኻ ከማኻ ማለት እዩ፣ ከማኻ ህጻናት፣ ንኣሽቱ፣ ኩሉ ዝተኣከቦ ሕብረተሰብ እሞ ኸዓ ናይ ብምሉእ ባህሊ ዘለዎ፣ ካብ ብምሉአን ብሄራትና ዘለዎ፣ ከማኻ ኣቦኦም ተሰውኡ፣ ኣዲኦም ተሰውኡ፣ ካብ ዓዲ ከም ገለ ናብራ ዝበሎም ኩሉ ዝእከበሉ ሕብረተሰብ እዩ። ናይ ብሓቂ መቐረት ዘለዎ ናይ ማለት ናይ ቤት ሰውራስ ገለ ዓይነት ኣብኡ ዘሎ ትምህርቲ ትወስዶ፣ ኣብኡ ዘሎ ምስቲ ሕብረተሰብካ ትራኸበሉ፣ ምስቶም ኣለይትኻ ዘለካ ርክብ፣ እሶም ከመይ ገይሮም ንዓኻ ይኣልዩኻ፣ እዚ ኩሉ ተሰኪሞም፣ ሜይቢ 10 ዘይኮኑ ን150 ን100 ገለመታትን ክኣልዩ ከለዉ ብጣዕሚ ማለት ኩሉ ነገር ናይ ቤት ምሰራ ዘርዚርካ ኣይትኽእሎን እያ። ኣነ ብዙሕ ተዛራቢ ኣይኮንኩን፣ ግን ልክዕ ዝበለጸ መቐረት ዘለዎ እሞ ኸዓ ዝበለጸ ህይወት ዘለዎ፣ ንቕንዕና ዝመርሕ፣ በጀካ ንቕንዕና ዝመርሕ ካልእ ነገር ዘይብሉ እዚኣ እያ እንድሕር ተባሂልካ እሳ ጥራሕ። ዋላ ኣብ ዝኾነ ኣኼባ እንድሕር መጺኻ እዚኣ እያ። ሕጂ እዚ ናይ ደረቕ ገለመታት ዘይኮነ ብኡ ዝመሃሩና ዝኾስኮሱና ማለት እዩ። ኣለይትና ኩሎም፣ ኣባላትና፣ ኣለይትና ኩሎም ዝሓጽቡና ዝነበሩ ምስቲ ህይወት፣ ናይ መግቢ ናይ ከም ድሌትካ እቶም ተጋደልቲ ከይበልዑ ናባና ዝሰድዎ ዝነበሩ መግቢ ንሕና ንምገቦ ነበርና። ብነፋሪት ክትህደን ከለኻ፣ ካብ ንግሆ ሰዓት 4 ኩልኻ ተኣኪብካ ነብስኻ ክትሕጸብ ከለኻ፣ እንታይ እሞ፣ ብዙሕ እዩ። ክትንትኖ ግን መቐረት ኣለዎ። እሱ ከዓ፣ እሱ ስለ ዝኾነ እቲ ሰረት ናይ ቤት ምሰራ ብጣዕሚ፣ ብብዙሕ እያ፣ ብብዙሕ መንገዲ፣ ሓደ ናይ ቤት ትምህርቲ ሰውራ ከም ባህሪ ከምቲ ዘዕለልካዮ፣ ከምዚ ሕጂ ክረኣይ ከሎ ዝበዝሐ ሰብ ዝገልጾ ከምዚ ናይ ደገ ዓይነት ባህሪ ወይ ከምዚ ናይ ደገ ዓይነት ኣከያይዳ እዩ። ብቕንዕና እዮም ዝኸዱ። ዋላ ካብ ናጽነት ምስ መጹ ሲ ባናና ክበካ እየ ተልካዮስ ክትቦ ኣለካ። ከምኡ ሒዞም እዮም መጺኦም። ዝበዝሑ እውን ኣብዚ ግዜ እዚ ናትካ ዕድመ ዘለዎም ኣብቲ ናይ ዓወት ጉዕዞ ናይ ህይወት ኣብ ትምህርቲ በሎ፣ ኣብ ስነ ጥበብ በሎ፣ ኣብ ካልእ ሞያታት በሎ ዘለዉ ሰባት እዮም። ከመይ ኢልካ ኢኻ እስከ ቤት ትምህርቲ ሰውራ ንዋጣ ረኺብካያ ሽዑ? እስከ ከመይ ጌርኩም ተራኺብኩም ምስ ዋጣ? እስከ ናብቲ ናይ ዋጣ እስከ እንዳዕለልና ንኺድ። ናብኡ ክምለስ ናብቲ ናይ ዋጣ፣ ኣብ 86 ልክዕ ከምቲ ናይቲ ዓዲ ዝገብሮ ነበርኩ ማለት እዩ። ገረብ ቆሪፀ፣ ሽዑ ማርገሪን ዝበሃል ዝመፅእ ነበረ። ታኒካ፣ ፅቡቕ ታኒካ እዩ። ኣብኡ ኣለዎ። እዋ፣ ብክልቲኡ ኣምኪለ ገረብ ቆሪፀ፣ ዒቃ ስለ ዝፀንሓና ብኡ ዒቃ ገይረ፣ ናይ ዓንቋ ዝበሃል ዕጣን ንጥቀመሉ። ካብኡ ከምዚ ኣነ ብታህበብ ኢለ ነይረ ዓንተወይ፣ ዓንቋ ግን እቲ ዕጣን ስለ ዘሎ እቲ ወለላ ናቱ ማለት እዩ። ምስ ሃረምካዮ ከምዚ እዚ ካብ ገረብ ዝወፅእ በቃ ወለላ ነቒፁ ሓድር ብኡ ፈቲነያ ፅቡቕ ኮይና። ወዲ ክንደይ ዓመት ነይርካ ሽዑ ከምኡ ክትገብሮ ከለኻ? ሜቢ 8 ክኸውን። 8 ኣዊታት። ሽዑ ኢኻ ኣብቲ ቤት ትምህርቲ ሰውራስ ወዲ 8 ከለኻ ሳ ሰሪሕካሲ፣ እቶም ካልኦት ካልእ ዓይነት ፃወታታት እንዳፃወቱ ንስኻ ምስ ዋጣ። እስከ ንገረኒ ከመይ እንታይ ነይሩ? በዓል መን እዮም ዝሰምዑኻ ነይሮም ሽዑ? እስከ ዕልለኒ ዳኒ ሓወይ። ዋ፣ ዳርጋ ኣብ መተዓቢትና ዝነበሩ ከምዚ ብሓንሳብ ተኣኪብካ፣ በዓል ወዲ ካርቱም እዚ ኮምቡብልና ከለዉ፣ ኩሎም በዓል ኣለዉ፣ ብምሉኦም ኣለይትና ዝነበሩ፣ ዝኾነ መፅሓፍ ከንብቡልና ከለዉ ኣብ መንጎ ኣቲኻ ትሃርም። በዓል ወጫዓይ ገለ ከብሉና፣ በዓል ተኸስተ ብርኩት፣ በዓል ወይኒ ባይ ገለ ከንብባልና ከለዋ ኣብ መንጎ ኣትየ ይሃርም ነይረ። ናይ ቤት ትምህርቲ ሰውራ ከዓ ኣብ መወዳእታ ቤት ትምህርቲ ክኸውን ከሎ ባህሊ ንርኢ ነይርና። ኣብኡ ይፃወት ነይረ ማለት እዩ። ካብኡ ኢኻ ጀሚርካዮ ማለት እዩ? ካብኡ ጀሚረዮ ዳርጋ ከምኡ እንዳበልኩ። ናይ መን ደርፍታት ኢኻ ሕጂ ትፃወት ነይርካ ሽዑ? ክንደይ ደርፍታት ኢኻ ትፈልጥ ነይርካ? ወይስ እንታይ ኢኻ ትገብር ነይርካ? ካብቲ ሽዑ ትሃርሞ ዝነበርካ እስከ ንእሽተይ መዘከርታ ጌርካ ገለ ንድሕሪት ንመለስ። እወ፣ ካብቲ ሽዑ ዝሃርሞ ነበርኩ ዳርጋ ኣብ ሰለስተ ኣብ ክልተ ይኾና እተን ደርፍታት፣ ግን ኣየኖት እዩ ነይሩ? ኣትዓድልለይ ኣርዑተይ ነዊተ፣ ይመጽእ ኣለኹ ናደይ ወላዲተይ። እዛ ዓባይ ዳዕሮ በሲላ ትሓድር እየ፣ ኣሽምካይ ንዓና ንሓፋሽ ትኣክል። ከምዚ ካብተን ዓዲ ቁሩብ ሒዘ ሒዝካየን ዝመጻኹ ዝኸድካ። ዝኸድኩ። ይርደእካ ነይሩ እቲ ግጥሚ ማለት ድዩ? እቲ ዝብሎ ዝነበረ ዋላ ስቕ ኢልካ እዩ ነይሩ ሽዑ? ዋ፣ ብዙሕ ኣብ ከምኡ ኣይነበረንን ጥራሕ። እታ ደርፊ ጌርካ እታ ደርፊ። ገለ። እሞ ከመይ ተቐባልነት ነይርዋ? ኣብ ሜዳሲ ወይ ኣብቲ ዝነበርካዮ ከባቢ ቤት ትምህርቲ ሰውራሲ ክራር እዩ እቲ ሓይሊ ነይርዎ። እዛ ዋጣ ሒዝካሎም ምስ ከድካ ኣብኡ ክትፃወታ ከለኻ ወይ ቅድሜኻ ዝፃወቱ ነይሮም ድዮም ኣብኡ ኣብ ሜዳ ከምኡታት ገለ? ኣብቲ ቤት ትምህርቲ ሰውራ እኮ ዳርጋ እንድዒ ኣይፀንሓንን። ማለትሲ ኣነ እየ ተበልኩ እንድዒ ምናልባሽ ከይጋገ፣ ግን ዳርጋ ኣነ እየ ኣትየ መስለኒ ሽዑ ፈቲነ። ኣብዚኣ ንጽናሕ ሓባይብና፣ ማይ ሰቲና ክንምለስ ኢና። ኣብ ዝኾነ ከይተብሉ ኢኹም። Den här heter Chira Wata och den kommer från en del i Eritrea och i Etiopien och det finns i Västafrika också som kan spela den och lite i Sahara också. Faktiskt. ከም ሓድሽ ኣብ ሽወደን ሲ ከመይ ይመስለካ? ህዝብኻስ ናይ ዓዶም ሙዚቃ ክሰምዑ እንከለዉ ኣብ ከድካዮም ኣብ በቦትኦም? ጽቡቕ ማለት ብጣዕሚ ጽቡቕ እዩ። ብፍላይ እዛ ጭራ ዋጣ ትበሃል ሲ የለን። ዳርጋ ኣብ ኤውሮጳ ሙሉእ ሲ የለን ከምዚ ዝጻወት ማለት እዩ። ኣብ ዝኾነ ኣጋጣሚ ክትረክብ ከለኻስ ዋላ ነቲ ባህላዊ ነቲ ናይ ዓዲ ቀደም ዝሓለፍዎ ኣቐዲሞም ዝመፁ ዋላ እዞም ድሒሮም ዝመፁን ክሰምዑ ከሎስ ክስታይ ይገብሮም እዩ። Okej. Nej, han känner, han säger att det känns inte bra. Speciellt för att han spelar den här instrumenten, ingen som kan, det är inte vem som helst som kan spela den, den kanske, ja, hela Europa, det är bara två personer som spelar den, eller tre. Det är ingen alla. Så det ska bli lite annorlunda till dem. De ska inte vänta att någon som ska spela ዋልታ och hänt. ሓባይብና ተመሊስና ኣለና። ዳኒ ቁሩብ ስምዒታዊ ኮይኑ፣ እዚ ኸዓ ባህርያዊ እዩ። ምስ ነፍሲ ወከፍ ሰብ ኣብ ገዝኡ ዘሎ፣ ኣብ ልቡ ዓቒርዎ ዘሎ እዩ። ዳኒ ሓወይ፣ ሕጂ ቁሩብ ትርር ኢልና ንድሕሪት እስከ እንዳተመለስና ክነዕልሎ፣ ንእሽተይ ሓንቲ መውፅኢት ንዓኻ ደስ ትብለካ እሞ ጋብዘና፣ ሽዑ ክንዕልል ኢና ሓቢቢ። ዋው ሓቢቢ፣ የቐንየልና ዳኒ ሓወይ። እንታይ ክሓተካ ደልየ፣ እዛ ተፈላሊና ዲና፣ እሳ ድያ ነታ ዋጣ ጥዕምቲ ወይስ እታ ዋጣ እያ ንዓ ጥዕምቲ ኮይና? ዝኾነ ዝዋጢ ዋጣ ወይ ጭራ ዋጣ ዝሃርም ሰብ ነዚኣ ክፈትዋ መዓት እስከ ኣብኡ ከለና ከም መሰጋገሪ ክኾነና። እዋ፣ ከምዚ ዝኾነ ነገር ክትሃርም ከለኻ ኢንስትሩመንትስ ገለ ኣብ ውሽጥኻ ዝኣቱ ኣሎ። ከምኡ ኮይኑ ይስምዓኒ ኣነ። ካብቲ ንቡር ማለት፣ ካብቲ ናይ ዋጣ ባህላዊ ማለት እዩ፣ እቲ ጓይላ ዝፀወተሉ፣ ካብኡ ወፃኢ እዩ። ግን ገለ ነገር ኣብ ውሽጥኻ ዝስምዓካ ኣሎ። ሜይቢ ምስ ናይ ስድራኻ ተተኣሳስሮ ትኸውን፣ ብናተይ ማለት እዩ። ቀደም ዝሃርሞ ማለት ብዝኾነ ነገር ተተኣሳስሮ ትኸውን። ገብረ ጻድቕ ክሃርሞ ከሎ ገለ ነገር መቐረት ኣሎ። ልክዕ ኩሎም እቶም ስነ ጥበብ ኣብ ጭራ ዋጣ ዝፃወቱ ግን ገለ መቐረት ኣሎ። ምስ ነብስኻ ውሽጢ ዝተኣሳሰር ማለት። ዝተኣሳሰር። እወ፣ እንታይ ግን ኢለካ ኣነ፣ እዛ ተፈላሊና ዲና ምችእቲ እያ፣ ማሲ ጥዕምቲ እያ መስለኒ ንዋጣ። ዝኾነ ዋጣ እንድሕር ጀሚሩ ሲ ንዓ ይሃርማ እየ ክብል ደልየ፣ ግን ከከምቲ ኣገላልፃ ትገልፆ እዩ። ናበይ ክንምለስ? ቤት ትምህርቲ ሰውራ ኢና ጠጠው ኢልና። ኣብ ቤት ትምህርቲ ሰውራ ዳንኤል ኢሳቕ ዝበሃል ሓደ ንእሽተይ ህፃን እንደገና ካብ ቆልዕኡ ኣብኡ ከኣ ነታ ዋጣ ሒዝዋ ጎቢዙ። ከመይ ኢልካ ኢኻ ሕጂ ናብ ናይ ዓበይቲ ነገር ናይ ዋጣ መዓስ እያ ተቐይራ? እስከ እሱ ዕልለና ሓቢቢ። እዞም ዳሕረዎት ቀይሓት ዕምበባ ተመስረትናሉ ማለት እዩ። ኣነ ድሒረ ኣትዮም፣ ማለት ኣይ ምስኦም ኣይኣተኹን። ብድሕሪኡ ግን ጭራ ዋጣ ዝሃርም ኣሎ ተባሂሉ እየ ተሳሒበ መፅየ። ዘማች መጀመርያ ፀዊዕኒ። እስጢፋኖስ ኣብርሃም ዘማች ማለት እዩ። ካብ ባዶ ክልተ ምስ ወጫዒ ዝነበርኩ ኣብኡ ከለኹ ቀጥታ ናብ ባህሊ ኣትየ ማለት እዩ። መጀመርያ ዘማች ክረኽበኒ ከሎ ሙዚቃ ትፈቱ ዶ ገለ ኢለኒ። መዘከርታ ኮነኒ። ኖ ኣይፈቱን እየ ሙዚቃ ኢለ፣ በፍንጫ ትፈቱ ገለ ኢለኒ። ምናልባሽ ምስቲ ዝነበረ ዶ ይኮን ግን ካብኡ ተበጊሰ ማለት እዩ። ንምንታይ ዳ ኣይፈቱን ኢልካ? ንምንታይ ማለት ትፈቱ ኢኻ ትሃርም ኣለኻ። ንምንታይ ኢኻ ኣይፈቱን ኢልካ? ከምቲ እቲ ቀደም ዝነበረ ከምዚ ኣብ ባህሊ ዝንቀሳቐስ ዋላ ኣብቲ ባህሊ ክኸውን እዩ ገለ እንድሕር ተባሂሉ ሰብሲ ከምዚ ነብሰ ምትሓት ገለ እዩ ዝስምዖ ጅግና ነይሩ። ንምዃን ዝበዝሐ ሰብ ክዋጋ ክዋጋ ምስኡ ኢኻ ወይ ገለ ተሓሒዝካ። ንኣሽቱ ስለ ዝነበርና ከምኡ ክብል ኣይክእልን እየ፣ ግን ንኸምኡ እዩ ዝተኣሳሰር። ብዝያዳ ከዓ ብጭራዋጣ ከዓ እንታይ እዩ ነገር ዘይፀገበስ ጓልዋጣ ሕፀ ድዩ ገለ መልታት ዝበሃል ኣሎ። ከምኡ ክኸውን ይኽእል እዩ። ግን ኦኬ፣ ሽዑ ከመይ ቀፂልካ ንገረኒ። ከመይ ፀዊዕካ ዘማች በፍንጫ ክትኣቱ ኢኻ ኢልካ፣ ሽዑ ከመይ ነይሩ ሓዊ? ኣትየ፣ ኣብኡ ኣትየ ኮርስ ናይ ሙዚቃ ንምሃር ነርና። ኣብ ዝያዳ ሽዑ ናብ ቫዮሊን። ምስኣ ስለ ትመሳሰል ኢሎም መስለኒ ናብ ኣትዮምኒ ኣብ ቫዮሊን። ኣብ ስትሪንግስ ፋሚሊ፣ እዚ ስትሪንግስ ፋሚሊ ዝበሃል ማለት እዩ። ኣብኡ ኣትየ። ናብ ቫዮሊን፣ ንጭራዋጣ፣ ናይ መዕፀዊ ናይ ቤት ምሶራ ገለ ዝፃወት ነይሩ። ወዲ ክንደይ ዓመት ኢኻ ነርካ ሽዑ ሕጂ ቫዮሊን ክትመሃር እንከለኻ? ሜይቢ ሽዑ ዳ 13 ገለ ክኾን እዩ። ዓብየኻ ኢኻ። ዓብየ ሽዑ። ሕጂስ ካብ ጭራዋጣ ናብ ቫዮሊን ኢኻ ትምህርቲ ከይድካ። ቫዮሊን ሕጂ ከመይ ኢኻ ትፃወታ ንስኻ? እስከ ብዛዕባ ቫዮሊን እውን ዕለኒ። ቫዮሊን ኣብ ዓድና ብዙሕ ልምድቲ ኣይኮነትን፣ ምሽ ሓቀይ? ከም መሳርሒ ሙዚቃ። ኣብዚ ሕጂ እዋን ኣላ ቁሩብ ትቕልቀል፣ ግን ቀደም ኣብ ማትኣ ፃወትዋ ነይሮም እዮም። ነይሮም። ነይሮም። ስሕት ኢልካ እዩ ግን ማለት ሲ፣ ምኾም እየ እኮ የላን ዝበልኩኻ እቲ ፐርሰንታይል ርኢኻ እዩ። እወ፣ ሕጂ የለዋን፣ ግን ኣብ ቤት ትምህርቲ ሙዚቃ ኣላ እታ ከም መሳርሒት፣ ከም ለሰን ትወሃብ እያ ማለት እዩ። ንዓ ተፈልዮም ዝወሃብዋ ንቫዮሊን ኣላ ማለት እዩ። ሶ ከመይ ኢልካ ኢኻ ሽዑ እቲ ትምህርቲ ከመይ ነይሩ? በዓል መን እዮም ምሂሮምኹም ኣብኡ? ኣብኡ ዘማች ኣሎ። ወዲ ፍስሓፅዮን ኣሎ፣ ወዲ ሚካኤል ኣሎ፣ ሕሩይ ተስፋ ሚካኤል፣ ኣንታ ከይርስዕ ኣሪገ ከይኮን። ኣብ ኣለኻ፣ ኣለኻ ዳኒ ሓወይ፣ ሸባብ እንዲኻ ዘለኻ ሓቢቢ እያ። ንእሽተይ እንዲኻ ዘለኻ፣ መንእሰይ። ኣለዉ ዝርስዕኹም ከዓ ከይህልዉ። ኦኬ፣ ጽቡቅ። ግዜ ዳርጋ ከይዱ እዩ፣ ዳርጋ ናብ 30ታት ገለ ከይዱ እዩ። ሕጂ እሱ ከም ተምሃራይ ኮንካ ዋጣ ትኽእል ነርካ። እዛ ካብ ታኒካ ግን ናብዛ ዋጣ ሰጊርካ ዲኻ? ኣይዕለልካንን እኮ። እታ ባዕልኻ ትሰርሓ ዋጣ ድያ ዋላ እዛ ኦሪጂናል ዋጣ እዮም ኣምፂኦምልካ? ኦሪጂናል ዋጣ ኣምፂኦምለይ። ኣብ ተስፋ ሚካኤል እዩ ኣምፂለይ። ተስፋ ሚካኤል ግራህቱ? ተስፋ ሚካኤል ቀለታ። ቀደም ናይ ማትኣ ሙዚቀኛ ዝነበረ እዩ። ስቲል ክሳብ ሕጂ ካብቶም ኣለዉ ዝበሃሉ ሙዚቀኛታት እዩ። ኣሎ ክሳብ ሕጂ። ናይ ማትኣ ተፃዋታይ ክላሪነት ዝነበረ እዩ። ኣብ ቤት ምሶራ ከማን ኣብ ሳሕል ካብቶም ኣለዉ ዝበሃሉ ብኖታ ኩሉ ዝምህር። እዋ። እሱ ካብ ኢደ ስራሓት ወይ ካብ እንዳ ምሩኻት እዩ ምፅለይ። ታዋጣ። ታዋጣ። ናይ ሰስሓ ዝተሰርሐት ብቆርበት ልክዕ ከምዚ ናይ ቆርበት እዚ ዝተሰርሐት ሸዓ መፅያትኒ ማለት እዩ። እዚ ከም ዘለዎ እቲ ናትካ ድሕረ ባይታ ዘሕለፍካዮ፣ እስከ ብዛዕባ ዋጣ ውፅእ ኢልና ንዕልል። ከም እቲ ዓንተወይ ንእሸይ የዕሊለካ እየ። እቲ ሕብረተሰብ ከም መመሰልን ከም ሕማቕ ባህልን እዮም ዝቆፅርዋ። ከምዚ ዋጣ ምሽ ኣሎ፣ ወላ ገለ ፀርፊ ዓይነት። ካብ ዋጣ ሓሊፉ እውን ንኩለን እተን ናይ ሙዚቃ መሳርሒ እውን ደራፋይ እውን ድሕር ኮይኑ ዳዞም ዋጣ ገለ ክሳብ መውስቦ ገለ ዝኸልክል ነይሩ። እዚ ምስቲ ናይ ሜዳ፣ ምስቲ ናይ ባህሊ ሒዝካዮ ዝወፀኻን እሱ ብኣእምሮኻ እንታይ ፀቕጢ ፈጢሩልካ? እንታይ ዝወረደለካ ብኸምኡ ክትከይድ ከለኻ ሓቢቢ? ሜይቢ ኣቦይ ቅድሚ ምስኡ መፂኒ ነይሩ ቤት ምሶራ። ነዚኣ ዋጣ ሒዝያ ፀኒሐ ማለት እዩ። ምስ ቫዮሊን፣ ምስ እዚኣ ዋጣ ማለት እዩ። እዚኣ ጭራ ዋጣ እዚኣ ሒዝያ ፀኒሐ። ግን እንታይ ኢልኒ? ኣብ ናህና እንዳ ብናቶም እንዳ ኣቦኦም ማለት እዩ። ስድራ ቤቶም። ናይ ስድራ ቤት ብንዳ ኣቦኻን ብንዳ ኣዴኻን ጭራ ዋጣ ዝሃርም የብልናን። ኣቋርፃ ገለ ኢልኒ። ካብኡ ገዲፈ እያ። ዋላ ተጋዳላይ እንከሎ እዚ ጋና ናፃ ኣይኮነን ካብቲ ተፅዕኖ ናይ ባህሊ። ከምኡ ኢልካ። እዋ፣ ካብቲ ተፅዕኖ ናፃ ኣይኮነን። ድሓር ማለት ምስቲ ሕብረተሰብ ስለ ዝዓበየ፣ ከምዚ ነገር ዘይፀገበ ጓል ዋጣ ይሕፀ። ዋላ ጥሕፀ ወይ ከዓ ከምዚ ወርቂ ዘብል እዚ ጠንቋላይ ዶ ገለ መልታት ዶ ገለ ዝበሃል ኣብኡ ስለ ተኣሳሰር ኣብኡ። ግን ሕጂ ተመሊስካ ክትሪኦ ከለኻ ማለት እዩ። እንታይ እሞ እዚኣ ንዓይ እንጀራ ትህበኒ እንድሕር ኮይና፣ ወርቂ ጠሚዑ ዝሰርሕ ሰብ እንድሕር እንጀራ ትህቦ ኮይና፣ በዓል ክራር ደሪፉ ብጎረርኡ ኩሉ እምብልታ ዝሃርም ብምልኡ፣ ሻምብቆ ዝሃርም ብምልኡ፣ ዋላ ጊታር ኦርጋን ዝሃርም እንድሕር እንጀራ ትህቦ ኮይና፣ እሞ ከዓ ስምዒት እንድሕር ኣለዎ ኮይኑ፣ እሞ ከዓ እቲ ስምዒቱ ንሰብ ዝገልፀሉ እንድሕር ኮይኑ፣ ማለት ክጠፍእ ዘለዎ ባህሊ፣ ድሑር ባህሊ። እዎ፣ እዚ ክተምፅኦ ዝፀናሕካ ሕጂ ከም ታሪክ ኢና ኣምፂእናዮ እምበር ከም ሓደ ናይ ጉጉይ ማእረምታ ዘድልዮ ኣተሓሳስባ እዩ ነይሩ በቲ ሽዑ እዋን ድሕር ሪኢኻ። ንኣብነት ብዙሕ ጉጉይ ባህሊ ነይሩ፣ ምኽንሻብ ሓደ ካብኡ እዩ። እዛ ናይ ዋጣ እውን ከምኡ እዩ ማለት እዩ። በቃ፣ እዎ። ተሪፉ እዩ ምስ ግዜ ተሓሲብካዮ። ከምተን ካልኦት ከማን ሕጂ ሲ ክንዕለላ ኢና ከይንውድኦ ሲ እዚኣ ካልእ ኮይና ኣላ። ንሕጂ እዚኣ ዘይብሉ ይኣቱና ኣሎ ምሽ ሓቀይ? ብፍላይ ኣብ ብዙሕ ናይ ሙዚቃታት ናይ ዓለም ኣብ ናይ በዓል ኣሜሪካ ብመንገዲ ኤርትራውያን እንተደይኮነ እኮ ኢትዮጵያውያን ሒዞም ዝገብርዋ ዘለዉ ኣብኡ ደረጃ እያ። እስከ ንኺድ የዕልለና ድሕሪኡ እቲ ድሕሪ ናጽነት፣ ናጽነት ኮይኑ እዩ። ብንእሽተኻ ኣቲኻ ቫዮሊንን ዋጣን ሒዝካ ኣቲኻ ከመይ ኣስመራ ጸኒሓትካ? ከመይ ቫዮሊንን ዋጣን ከ ኣበይ ኢኻ ኣብጺሕካየን ሽዑ ዳና ሓወይ? እታ ዋጣ ኣብታ ኣቦይ ከምኣ ምስ በለኒ ዳርጋ ካት ገይረ ኣትያ። ቆሪፀያ። እወ። የለን ማለት እዩ። ምስ ኣየበለት። እወ። ድሕሪኡ ናብ ቫዮሊን ኣብ መጀመርያ እወ፣ 1991 ሰነ፣ 20 ሰነ፣ ወርሒ 10፣ ዕለት 19 እየ። ካብ ዓራርብ ተበጊስና ናብ ኣስመራ ክንኣቱ ከለና መጀመርያ ማለት እዩ፣ ብማርሽን ባንድ ዝተሰነየ ኣቲና ማለት እዩ። እወ። ካብኡ ናብ ማርሽን ካባና ዕብይ ዝበሉ ማርሽን ባንድ ደቀምሓረ ተዓሊም ከይዶም። ንሕና ግን ንኣሽቱ ስለ ዝኾንና ኣብ መዓስከር ቃኘው ኣትዮም። ደንደን ኣብኡ ተሪፍና ማለት እዩ። ኣብኡ ቫዮሊን ንምህር ነርና። ትምሃር ዋላ ትምህር? እመሃር ነይረ። ኣሃ፣ ትምሃር። በዓል ኤልያስ ሻምበል ሽዑ ካብ ዓዲ እንግሊዝ ነይሮም። ሽዑ እቲ ቤት ትምህርቲ ከም ብሓድሽ ማለት እቲ ናይ መሰረት ዝነበሮ ናይ ሰውራ ኣብኡ ከዓ ብቃኘው ከዓ ጀሚርና ማለት እዩ። እሞ ከመይ ከይዱ እስከ ኣዕልለኒ? እቲ ቤት ትምህርቲ ከመይ ነይሩ? እንታይ ኢኹም ጌርኩም ብድሕሪኡ? ክሳብ ኣብ ምንታይ ኢኹም ኣብፂሕኩምዎ? ናብቲ ብፂሕናዮ እኮ ክንብል ኣይንኽእል ኢና፣ ግን ኣብኡ ምሂሮምና። ቀጥታ ሽዑ ናብ ቫዮሊን፣ ናብ ትራምፔት እየ ቀይረ። ትራምፔት ጥሩምባ ማለት እዩ። እወ፣ እወ። ናብ ትራምፔት ስለ ዝቐየርኩ፣ እቲ ግዜ ከዓ ምስቲ ዕድመ ስለ ዝመፀ ዝኾነ ነገር ካብ ኣብኡ ተረፍ ናቶም ስለ ዝነበርና ማርሽን ባንድ ንሃና እዮም ኢሎምና ናብ ማርሽን ባንድ ተቐየርና ማለት እዩ። ናብ ሓይሊ ኣየር ሽዑ ካብ ደቀምሓረ ናብ ሓይሊ ኣየር ስለ ዝመፁ ማርሽን ባንድ ንሕና ከዓ 17 ሰባት ነርና ናብኦም ግዒዝና ማለት እዩ። ፅቡቅ። እቲ ማርሽን ባንድ ከም ኣነ ከም ናተይ ዝርድአኒ ኣብ ግዜ በዓል ናፅነት ወይ መንግስታት ክመፁ ከለዉ እቲ ናቶም ዝበዝሐ ስራሕ ናይቲ ፕሮቶኮል ኮይኑስ ብኡ መዛሙር ኣሰኒኻ ንምቕባል ኣጋይሽ ይኹን ወይ ንምስናይ በዓላት ገለ እዩ። ከመይ ትሪኦ? እቲ ሕብረተሰብ ኣፍልጦ ኣለዎ ዶ ብዛዕባ ማርሽን ባንድ ኢልካ ትሓስብ ክትሪኦ ከለኻ? ኣብዚ ዘለዎ ክረዲት ካልእ ነገር ስለ ዝኾነ ኢለ እየ። ምናልባሽ ኣብ ኣስመራ ፖሊስ ባንድ ነይሮም እዮም። እወ። ግን ዝፀንሑና ናይ ካቴድራል ነይሮም። እወ፣ ማርሽን ባንድ ናይ ካቴድራል ፀኒሖምና እዮም። ያ። ምስኦም ኢና ንብል ነርና ማለት እዩ። ግን ንሕና ብሃገራዊ ደረጃ ስለ ዝኸደ እቲ ደረጃ እንዳዓበየ ከይዱ ማለት እዩ። ናይ ማርሽን ባንድ በር ፀኒሕና እዩ። ኣብ ያ ካቴድራል ፀኒሑ ነይሩ ኣይነበረን ኣይኮንኩን ዝብል ዘለኹ ዳና ሓወይ። እታ ሕቶይ ከምዚ እቲ ንማርሽን ባንድስ ዘለዎ ዋጋ እቲ ሕብረተሰብ ማርሽን ባንድ እንድሕር ኮይኑስ ከምዚ በዓል መፂኡስ ዩኒፎርም ገይሮም ፓፓፓፓም በቃ ሽዑ ዝውዳእ ስራሕ ዓቕሚ ዘይብልኩም ገለ ከምኡ ዓይነት እዩ እቲ ኣተሓሳስባ እየ ዝብለካ ዘለኹ። እወ፣ እዚ ከመይ ኢኻ ትሪኦ እስኻ? እወ፣ ሕጂ እንታይ እዩ፣ ምፍላጡ እዩ። ዝኾነ ነገር ከይፈለጥካዮ ከምኡ ክትብል ትኽእል ኢኻ ማለት እዩ። ጥሩምባ ሃሪሙ ተራራራም ኢሉ ከይዱ ገለ መልታት ደይኮነ፣ ንሓደ መንግስቲ ኢኻ ትቕበል ዘለኻ። ንኣብነት ፕሬሲደንት ዝመፅእ እንድሕር ኣሎ ኮይኑ፣ ደርፉ ሲ ብወረቐት ኣንቢብካ ኢኻ ትብል። ንኣብነት ደብዳቤ እንድሕር መፅያትካስ ተንብባ ኢኻ። እወ። ናይ ሓደ ፕሬሲደንት ካ ወይ ናይ ዝኾነት ሃገር ዝመፀ ከዓ ብወረቐት ኣንቢብና ኢና ንሰርሕ ነርና። እቲ ኖታ ማለት ኖታ ማለት እዩ። እወ። ኖታ ኣንቢብካ ኢኻ ተብል ነርካ ማለት እዩ። እቲ ሃገራዊ መዝሙር ናይቲ ዓዲ። እወ። እታ ደርፍስ ብዜማ ኣይኮነትን ትመፀካ፣ ብወረቐት እያ ትመፀካ። እታ ወረቐት ኢና ነንብባ ነርና። ነቲ ወረቐት ኣንቢብና ኢና ነቲ ምስሊ ንህቦ ነርና ማለት እዩ። ኣብ 24 ጉንበት፣ 20 ሰነ፣ መመረቕታ ናይ ሳዋ ካብ ቀዳማይ ዙርያ፣ ኣነ እኮ ካብ ካልኣይ ዙርያ ተሳቲፈ፣ ቀዳማይ ዙርያ ኣይኮንኩ ነይረ። ካብ ካልኣይ ዙርያ ክሳብ ኣብቲ ማርሽን ባንድ። ኣብቲ ማርሽን ባንድ። ንጹር ክኸውን ክትነግሮም እኮ እየ ደልየ። ማለት ቀሊል ነገር ኣይኮነን። ኖ፣ ኣብ ማርሽን ባንድ ካብ ካልኣይ ዙርያ ሽዑ ከማን ብፍላይ ማለት እዩ፣ እቲ ግዜ ክትዝክሮ ተኾንካስ መዓት መራሕቲ ዝመፁሉ፣ ምሽ ሓቂ? መዓት መራሕቲ ዝመፁሉ፣ መዓት ፕረሲደንታት ዝመፁሉ፣ መዓት 20 ሰነታት ዝካየደሉ ዝነበረ፣ 24 ጉንበት፣ መዓት መመረቕታታት ናይ ዝተፈላለየ ስዉእ ትካላት ክቕበር ከሎ ሓላፊ ማለት እየ፣ ሓላፊ ተሰንዩ ንኣብነት በዓል ዓሊ ሰይድ፣ እዎ፣ ዓሊ ሰይድ ዓብደላ እሱ። ክብል ከሎ ሲ፣ ኣነ ኣብ ጥሩምባ እየ ዝነፍሕ ነይረ ባዕለይ። ኣሰኒኻዮ። እዎ፣ ማለት ሲ፣ እቲ ሓመድ ድበ ክግበር ከሎስ ጥሩምባ እየ ዝነፍሕ ነይረ ባዕለይ ኣብኡ። ኣብታ ማለት፣ ኣብታ ቦታ ማለት እዩ። እዎ። ጅስ፣ ብዙሕ ኣሎ። ናይ ካብ ዓዲ ጥልያን ዝመፁ ነይሮም፣ ኣብ ነፍሲ ወከፍ ናይ ጥልያን መቃብር ዝነበረ በዓል ከረን፣ በዓል ባፅዕ፣ በዓል ዓዲ፣ እዚ ዓዲ ኳላ መቃብር ዘለዎ ማለት እዩ። ኣብኡ ከድካ እሶም ነቲ ናህና ናይ ሰማእታት ዘለዎ ክሃርሙ ከለዉ፣ ንሕና ከዓ ነቲ ናቶም። ናይ ጥልያን። እዋ። ኣነስ ካብቶም ኣብኡ ዝነበርኩ፣ ካብቶም ጥሩምባ ዝነፍሕ ነበርኩ። ትነፍሕ። እሞ ንምንታይ ደልየ ስእሊ ንኣብነት ሕጂ ደራፋይ እንድሕር ኮይኑ ደርፉ ኢኻ ትሪኦ፣ ምሽ ሓቂ? ንዕኡ ዝገልጽ። ናትኩም ግን ከምኡ ኣይኮነን። ግን ብዘረባ ጌርና ሲ ነዚ ሕጂ ዘሎ ዝዕዘብ ማለት እየ፣ ንዕኡ ንክፈጥር ስእሊ እየ ኣነ ክገልጾ ዝደሊ። ግን ንገረና፣ እንታይ እዩ ስራሕ? በቃ ናይ ብሓጺሩ ንዓይ እስከ ንገረና። ማርሽን ባንድ እንታይ እዩ? ኖታ ገለ፣ ዲቪዛ ገብሩ ገለ፣ ሓደ ሓደ ግዜ ከምኡ ይኮንኩን ኣነ ዝሓስብ ለካ፣ ግን ሰብ ዝኾነ ክሓልፎ ከሎ ሪኦም፣ ዋይ፣ እዞም ባቡላ ዓይነት ተረዲኻኒ ለካ። ተረዲእካ ኣለኹ። ሕጂ ሲ ግን እንታይ እዩ እቲ ዋጋ ናይ በዓል ዳኒ ኣብኡ ጠጠው ኢሎም ዝሰርሕዎ? ክሊር ጌርካ እስከ ንገረና። ዋጋኹም እንታይ ኢኹም ትገብሩ? እንታይ ኢኹም ትሰርሑ? ገለ መልታት ገለ። ምጽባቕ እዩ። ማለት ምጽባቕ ሕብረተሰብካ እዩ። ማለት ሓደ ፕረሲደንት እንድሕር መጺስ ሰብ ክቕበሎ ከሎ ወይ 20 ሰነ ክኸውን ከሎ ወይ 24 ጉንበት ክኸውን ከሎ ብልክዕ ብምሉእ እዚ ናይ ኣብቲ ቾሮ ዝካየድ ዋላ በዓቲ መስከረም ዝካየድ ብምሉእ እዚ ሰራዊት ተሰሪዑ ክኸይድ ከሎ፣ ብምሉእ እዚ ናይ ሰራዊት ናይ ሳዋ ክምረቕ ከሎ፣ በጀካ እታ ድራም እቲኣ ኳሕ ትብል ወይ እቲ ድራም ወይ እቲ ሙዚቃ ንዕኡ ሰንዩ እዩ ዝኸይድ። ብዘይ ንሱ ፋሕፋሕ ዋላ ሓንቲ ክገብር ኣይክእልን። እቲ ሙዚቃ ኣብኡ ዝህረም፣ እቲ ከበሮ ኣብኡ ዝህረም ብኡ ተሰንዩ እዩ ዝኸይድ። ነዚ ክትገብር ዳርጋ ናይ ክልተ ሰሙን ልምምድ ኢና ንኸይድ ነርና። ቅድሚ መመረቕታ ናይ ክልተ ሰሙን ወይ ወርሒ መመረቕታ ናብ ሳዋ ንወርድ ነርና። ናይ 24 ጉንበት ኣብ በዓል ኤክስፖ ዳርጋ ናይ ክልተ ሰሙን ልምምድ ኢና ንገብር። ሰራዊት ካብ ዝተፈላለያ ኣሃዱ መፁ፣ ካብ ሓይሊ ባሕሪ መፁ፣ ካብ ሓይሊ ኣየር መፁ፣ ካብ ሳዋ ይመፁ። እዚ ብምሉኡ ናይ ክልተ ሰሙን ኢኻ ልምምድ ትገብር። ማለት ደይ ከምዚ ትሪኦ ወይ ኣብ እቲ ልምምድ ዝሓልፎ ኣብ ስክሪን ኮይኑ ስለ ዘይረአ እዩ። በሪ ጠገለ ዘይብሉ፣ ጠገለ ዘይብሉ ረሃፅ ዝሓልፍ እምበር፣ ትራምፔት ክትሃርም በቲ ፀሓይ እሞ ኣብ ሳዋ ወሪድካ፣ ደቂ ኣንስትዮ ዝበዝሓና ቆልዕተን ገዲፈን ክወርዳ ከለዋ ምሳኻ፣ ገሊኡ ትምህርቲ ገዲፉ ክኸይድ ከሎ፣ ገሊኡ ከምዚ ዋላ ሓዘን ኣጋጢምዎ ክኸይድ ከሎ፣ ዋላ ሓሚሙ ክኸይድ ከሎ ምሳኻ፣ ማለት ብዙሕ ክረዲት እዩ ዘሎ። ክንደይ ዋጋ እዩ ዝኸፍል? ኣነ ከም ዝመስለኒ ሲ ከምዚ ባድላ ኮምፕሊት ጌርካስ ብደይ ካራባታ እዩ ማለት ሲ መሰነይታ ኢኹም ንስኹም፣ ምሽ ተረዲኻ ንበሃላ? እቲ ስርዓት መሐለዊ ኢኹም፣ መጸበቕቲ ኢኹም። ግን ክረአ ከሎ ንኣብነት ልዕሊ እቶም ኣብ ደርፊ ዓለም ዘለዉ፣ ኣብ ሙዚቃ ዓለም፣ ንሳቶም በቲ ልምዳዊ እዮም ዝመፁ። ንስኹም ግን በቲ ትምህርታዊ እዩ እቲ ፍልልይኩም። ግን እቲ ሕብረተሰብ ዕምቆት ኣፍልጦ ናይ ማርሽን ባንድ ስለ ዘይብሉ ክንገልጸሉ ኢለ እየ። ክንምለስ ኢና፣ ግን ንእሽተይ ሽወያ ከምቲ ጌርካ ገለሲ ነዞም ተዓዘብትና እንታይ ኢና፣ ኣምኑልና እንታይ ኢና ደስ ክንደርፈልካ? ዝበለካ ንዓኻ ዳና ሓወይ፣ ደስ ዝበለካ። ናተኹመሌ ኹመሌ ኹመሌ፣ ናተኹመሌ ኹመሌ ኹመሌ፣ ባዕለይ ክዋጋኣልኪ። ኣታ ዓደይ እረይ እረይ፣ ናታ ዓደይ እረይ እረይ፣ ባዕለይ ክዋጋኣልኪ። 7 ዓመተይ ሓዳር ዘይብለሎም ሓዳር ገይረይ ሰብ ቀኒእለይ። ደሞየ ደሞ፣ ደሞየ ደሞ፣ ነዚ ሕማቕ ሰብኣይ ኣርምዮ እንዶ። ከምዚ ኸማይ ማለት እዩ። ቧዕ፣ ዳኒ፣ ዳኒ። ጥዑም ሰብኣይ ከማን ሓቢቢ። ንእሸይ ክነዕልል ኢና ካብ ዝውፅእ ክንብል ምእንታን ፍኹስ ክብለና ቁሩብ ከምዚ ዕትብ ኢልና ጸኒሕና። ንመን ኢኻ ተድንቕ ካብቶም ኣብ ኤርትራ ዝሃርሙ ጭራ ዋጣ ዝነበሩ? በጻቢዖም ዝቑጸሩ ግን ኩሎም ከኣ ንፉዓት እዮም። ኣብ ነፍሲ ወከፍ ልብን ኣእምሮን ኣትዮም እዮም። ናይ መን ኣድናቒ ኢኻ እስኻ? እስከ ንዘክሮም። በዓል መን፣ በዓል መን እንዳሰማዕካ ወይ ከኣ እንዳሃረምካ ኢኻ ትመጽእ ክሳብ ሕጂ? ብዝያዳ እቲ ጭራ ዋጣ ምስ ገደፍክዎ ድሕሪኡ፣ ምስ ናይ ፋቲንጋ ድሓን ቀጺልና ንዕሎ ንኸውን። ግን ናይ ፋቲንጋ ምስ ጀመርኩ፣ ድሕሪኡ ግን፣ ማለት ዋጣ ምህራም ኣይተረፈን፣ እዛ ጭራ ዋጣ ምህራም ኣይተረፈን። ድሕሪኡ ናይ ኢልያስ መስመር ክሰምዕ ጀሚረ ብብዝሒ። እዮብ ሃይለ ተዘይተጋግየ ዝበሃል ኣሎ፣ ክሰምዕ ጀሚረ ብብዝሒ። ናይ የሕያ፣ የሕያ፣ ኦ። ናይ ገብረ ጻድቕ፣ ኦ። ኣለዉ ንኣሽቱ፣ ግን ብብዝሒ ናቶም ክሰምዕ ጀሚረ። ጀሚርካ፣ ኦ። እዋ። እዚ ሓዳር ጌርኪ ወይ ገለመታ ዝብል ካብ ዝያዳ ናይ ገብረ ጻድቕ። ገብረ ጻድቕ እያ። ዝረኸብኮ ካብቲ ትደርፉ ናቱ ድዩ ኣይኮነን። ኖ፣ ካልእ እሱ ካልእ እዋ። ግን ብጭራ ግን ዋጣ ብጭራ ዋጣ ገይሩ ሲ ብኡ ተፈለጠሉ እዋ። እያ። ብዝያዳ ናቱ ክሰምዕ ጀሚረ። ናይ ምድናቕ ገለመልታት፣ ንኣብነት ናይ ኣበራ። ኣበራ። ኣበራስ፣ ኣነ ከም ብሓድሽ ክጅመር ከለኹ ድሕሪ 12 ዓመት ክጅምር ከለኹስ እያ። ካሴት ወፂኣ ኣላ ናይ ኣበራ። ኣበራ። ዳርጋ ብምሉእ እዚ ደርፍታት ናይ ቀደም ዝነበረ ባህላዊ ብናይ ኣበራ እወ። ተበጊሰ እየ። ተበጊሰ። እቲ ኮመሌ ዝክብሎ ዝጸናሕኩ እወ። ካብኡ ናይ ዝተበገሱ ኣበራ። ናይ ያ፣ ኣበራ። ኣበራ ናብ ስቱድዮ ሓዊሱ ዘመናዊ ገይሩ እወ። ኣበራ ክንብል ከለና እውን ሃይለ ዝጊ ብድሕሪኡ ኣሎ። እወ፣ ምስ ሃይለ ኩሎም። ዝጊ ክልቲኦም ኮይኖም ሲ እወ። ናብ ዘበናዊ ከማን ሲ ንግስቲ ኮይናታ ካሴት ተጸሊኡ ነይሩ እዚ ናይ ካሴት ነገር። በቃ። ኣብ ዝኣተኻዮ ኣበራ ኣበራ ዝበሃለሉ ዝነበረ እዋን፣ ባዕላ እውን ብኣበረ ጌራ ሪቮሉሽን ጌራ ዋጣስ ተቐቢልዋ እዩ እቲ ሕብረተሰብ። ሓባይብና ማይ ሰቲና ክንምለስ ኢና። ምስ ዳኒ ብዙሕ ዕላል ኣሎ። ከዕልለና እዩ። ኣብ ዝኾነ ከይተብሎ ክንምለስ ኢና። ሓባይብና፣ ተመሊስና ኣለና፣ ምስ ዳኒ ኢሳቅ ማለት እዩ። ዳኒ ሓውና። ዳኒ ከመይ ይስምዓካ ኣሎ? ጽቡቕ ኣለኻ ዶ? ጽቡቕ። እንዲያው ገለ ንሰምገዱ፣ ንሰምገዱ፣ ኣቦይ ቀሺ ንሰምገዱ፣ ብዘይ ዋሕስ ባዕሎም ዝሰዱ። ሩባ ሩባ ናይ ትኺድለይ፣ ሩባ ሩባ ናይ ትኺድለይ፣ ጉራምራ ከይትወልድለይ። ቅጫ ሓወይ ማዕከር ጭሩ፣ ቅጫ ሓወይ ማዕከር ጭሩ፣ ቅርጫ ሃበኒ ርእሰይ ወንጭሩ። ዳና ሓቢቢ፣ ቀናይ ሚልዮን ቀን። ክበካ እያ ሓቢቢ ንዓኻ እያ። ስምዐኒ እንዶ ዳና ሓወይ፣ እንታይ ክነዕልል ደልየ? እቲ ናይ ማርሽን ባንዲ ቁሩብ ምስ ተኻእለካ መጠን ከምቲ ኣነ ዝደልዮ እኳ ክትስእለሎም ትሑት ኮንካ፣ ኣሲ ዓቢ ስራሕ ኢኹም ትሰርሑ ነይርኩም ማለት እዩ። ከቢድ ስራሕ እዩ ማርሽን ባንድ፣ ግን ብድሕሪኡ ግን ዓብዩ እቲ ስራሕ፣ እዛ ዋጣ እውን ዓብያ። ክሳብ ፍራንሳይ ገሽካ ኢኻ። እስኪ ከመይ ነይሩ እቲ ምስ መን ኢኻ ገሽካ? እንታይ ኢኻ ትገብረላ ነይርካ? እስኪ ኣዕልለና ዳና ሓወይ። ኣጋጣሚ እቲ ኩነታት ምስ ኮነ ድሕሪ 12 ዓመት እየ ተመሊሰ። እቲ ጭራ ሃርም ስለ ዝነበርኩ፣ ናይ ፋቲንጋ መገሻ ይመጽእ። ጭራ ዝሃርም ተባሂሉ ናባይ መጽያ ማለት እዩ። ግን ኩሉ ጥፊኤ ማለት እዩ። ኢደይ ደንብዩ፣ ዋላ ሓንቲ ክገብሮ ኣይክእልን እየ። እቲ ዝኸድክዎ ሕጂ ነይሩ ተዝኸውን ናይ ፋቲንጋ ሜይቢ ውፅኢታዊ ምስ ኮነ ግን ገይሸ ምስ ፋቲንጋ፣ ብጣዕሚ እያ ተድንቐካ። ሓደ እዋን ብሓንሳእ ሰሪሕና ነርና ትዝክሮ? እወ፣ እወ። ከምኡ ኢላ መሪጻትካ ብሓንሳእ ኣብቲ ዝሰራሕናሉ ዳኒ ተመጺኡ ሓደ ፍሉይ ነገር ክንሰርሕ ንኽእል ኢና ኢላ። ጽቡቅ ከኣ ሰሪሕኩም ኣብቲ ብሓንሳእ ዝሰራሕናሉ ግዜ። ከመይ ነይሩ እቲ ስራሕ? እስከ እቲ ዑደት ናበይ ዓዲ ኢኹም ከይድኩም? እንታይ ኢኹም ጌርኩም? ንመን ኢኹም እዛ ጫራ ዋጣ ተስምዕዎ ነርኩም? እስከ ግለጸለይ።